ሰላም፣ ከመይ ተምስዩ? ኣብ ርሑቕን ቀረባን ትርከቡ ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም ብምዕዳም ቀንዲ ነጥብታት ዜና ነቐድም። ላዕለዋይ ልኡኽ ኤርትራ ኣብ ቻይና ናይ ስራሕ ምብጻሕ ይፍጽም ኣሎ። ኣመሓዳሪ ዞባ ዓንሰባ ኣብ ኣስማጥ ንዝሰላሰል ዘሎ ወፈራ ልምዓት ተዓዚቡ። ኣብ ኣታይን ኣግማትን ዝወሃብ ዘሎ ሞያዊ ስልጠናታት ዝምስገን ውጽኢት ተረኺብዎ። ኣብ ደቡብ ሱዳን ብሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራ ወሪዱ። ህንድን ፈረንሳን ዓመታዊ ልምምድ ሓይሊ ባሕሪ ጀሚረን። ኣብ ፓፓው ኒው ጊኒ 7.2 ሬክተር ምንቅጥቃጥ ምድሪ ተኸሲቱ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። እቲ ላዕለዋይ ልኡኽ ትማሊ 6 ጉንበት ኣብ ቤጂን ምስ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝገበሮ ርክብ፣ ኣብ ምዕዛዝ ክልተኣዊ ዝምድናን ሽርክነታዊ ምትሕብባርን ኤርትራን ቻይናን ከምኡውን ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያት ተዘራሪቦምን ሓሳብ ንሓሳብ ተለዋዊጦምን። ሚኒስተር ዑስማን፣ ኤርትራ ምስ ቻይና ንረብሓ ክልቲኡ ህዝብታት ዘገልግል ጥዑይን ድልዱልን ሽርክነት ከተማዕብል ዘለዋ ድሌትን ድልውነትን ብምርግጋጽ፣ ቻይና ኣብ ዞባ ቀርኒ ኣፍሪቃ ሰላምን ጸጥታን ንኽሰፍን ተራኣ ክትጻወት ኤርትራ ከም እትድግፍ ገሊጹ። ሚኒስተር ጉዳያት ወጻኢ ቻይና ዋንግ ዪ ብወገኑ፣ ቻይና ምስ ሃገራት ኣፍሪቃ እትምስርቶ ዝምድና ኣብ ውሽጣዊ ጉዳያት ዘይምትእትታው ኣብ ዝብል መትከል ዝተሰረተ ምዃኑ ብምሕባር፣ ሃገሩ ነቲ ኣብ ቀርኒ ኣፍሪቃ ተኸሲቱ ዘሎ ምዕባለታት ብእወታ ከም እትጥምቶን ንምሕጋዙን ንምድንፍዑን ኣበርክቶ ክትገብር ቅርብቲ ምዃናን ብምርግጋጽ፣ ብፍላይ ምስ ኤርትራ ኣብ ኩሉ መዳያት ዓሚቕ ዝምድናን ምትሕግጋዝን ክህልዋ ከም እትደሊ ሓቢሮም። ክልቲኦም ወገናት ኣብቲ ርክብ ገስጋስ ናይቲ ክሳብ ሎሚ ዝጸንሐ ዝምድናን ምትሕብባርን ድሕሪ ምግምጋም፣ ንምድንፍዑ ኣብ ዘኽእል መዳያት ብዕምቆት ዘትዮም። ላዕለዋይ ልኡኽ ኤርትራ ኣብ ቻይና ኣብ ዝጸንሓሉ እዋን ምስ ዝተፈላለዩ ሰብ መዝን ሰብ ዋኒንን ተመሳሳሊ ርክባት ከካይድ እዩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ5 ጉንበት ንሃውሽ፣ ኡረታ፣ ኤራን ኣስነዳን ንዘራኽብ ኣብ መስርሕ ህንጸት ዝርከብ 35 ኪሎ ሜትር ሓድሽ ጽርግያ ተዓዚቡ። ኣቶ ዓሊ ነቲ ብልዑል ወኒ ዝሳለጥ ዘሎ ዕማም ድሕሪ ምዕዛብ፣ ምምሕዳር ዞባ ነቲ ስራሕ ንምቅልጣፍ ጻዕርታቱ ከዛይድ ምዃኑ ገሊጹ። ኣብዚ ብምትሕብባር ህዝብን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ዝትግበር ዘሎ ዕማም፣ ዛጊት 15 ኪሎ ሜትር ከም እተጸርገ፣ ዝተረፈ ሓያልን ጽንኩርን ብምዃኑ ድማ ናይ ማሽነሪ ደገፍ ከም ዘድሊ ነቲ ስራሕ ኣብ ምውህሃድ ዝርከቡ ገሊጾም። ብኻልእ ወገን፣ ኣብ ንኡስ ዞባ ኣስማጥ ምምሕዳራት ከባቢ ኣስነዳን ኡረታን ብኮም ዝተመርሐ ሰፊሕ መደባት ምዕቃብ ማይን ሓመድን ይሰላሰል ኣሎ። እዚ መሬት ብምርጋእ ምንጭታት ዝስተ ማይ ንምስሳንን መስመራት መጓዓዝያ ንምጽጋንን ካብ ምብልሻው ንምክልኻልን ዝዓለመ ወፈራ፣ ህዝቢ ኣብ ሰሙን ሓሙሽተ መዓልታት እናወፈረ የካይዶ ከም ዘሎ ወኪል ኤሪና ሓቢሩ። ኣብ ርሑቕ ከባቢታት መሰረታዊ ማሕበራዊ ኣገልግሎታት ንምውዳድ፣ ከምኡውን መንእሰያት ብኣካዳምን ሞያን ንኽስጉሙ ሓያል ጻዕርታት ይካየድ ኣሎ። ኣብ ኣታይን ኣግማይትን ዝወሃብ ዘሎ ሞያዊ ስልጠናታት ድማ ኣካል ናቱ ኮይኑ ዝምስገን ውጽኢት ተረኺብዎ ኣሎ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ሙሴ በኽረጽዮን ከቕርቦ እዩ። ሚኒስትሪ ትምህርቲ ኣብ ምምሕዳራት ከባቢ ኣታይን ኣግማይትን ንኡስ ዞባ ከርከበት ዘዋደዶ ናይ ኣካዳምን መባእታዊ ሞያ ስልጠናን ኣብ ህይወቶምን ምዕባለ ከባቢኦምን እወታዊ ለውጢ የምጽእ ከም ዘሎ ነበርቲ ሓቢሮም። ንሰልጠንቲ ንወርሒ 600 ናቕፋ እናተኸፍለ ኣብ ፈለማ ናይዚ ዓመት ኣብ ዝጀመረ መባእታዊ ሞያ ስልጠና ድሮ 110 ደቂ ኣንስትዮ ብኢደ ስርሓት ከምኡውን ውጽኢት ላኻን ዕንቁን ዘጠቓለለ ናይ ሰለስተ ኣዋርሕ ስልጠና ክዛዝማ እንከለዋ፣ ደቂ ተባዕትዮ ድማ ብሕርሻን ህንጻን ናይ ሽዱሽተ ኣዋርሕ ስልጠና ይከታተሉ ከም ዘለዉ ክፍለጥ ተኻኢሉ ኣሎ። ኣባል ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኢንጂነር ካሕሳይ ተስፋይ ንኤሪና ኣብ ዝሃቦ ሓበሬታ፣ ኣብቲ ኣውራ ኣብ ልምዓት ጀራዲን ዘተኮረ ስልጠና ቁጽሪ ሰልጠንቲ ብ50 ጀሚሩ 120 ከም ዝበጽሐን ብተገዳስነት ይከታተልዎ ከም ዘለውን ኣብሪሁ። ናይ ህንጻ ትምህርቲ ዝህብ ዘሎ መምህር ሚካኤል ዘካርያስ ብወገኑ፣ 61 ደቂ እቲ ከባቢ ናይ ሓሙሽተ ወርሒ ስልጠና ዛዚሞም ንመመረቕታ ተቓሪቦም ምህላዎምን ብምሕባር፣ ተወሳኺ ናውቲ ህንጻ ክማልኣሎም ተላብዩ። ሰልጠንቲ ድማ ስለቲ ዝተኸፍለሎም ዕድል ብምምስጋን፣ ከምዚ ዓይነት ዕድላት ክሰፍሕን በብደረጅኡ ክምዕብልን ተላብዮም። ጽሬት ከባቢ ዘይምውሓስ ኣብ ጥዕና ዘኸትሎ ሳዕቤን ቀሊል ኣይኮነን። ነዚ ብምግንዛብ ኣብ ኩሉ ከባቢታት ዕቱብ ቆላሕታ ተዋሂብዎ ይስርሓሉ እኳ እንተኾነ፣ ሓሓሊፉ ግን ድኻማት ይረኣይ እዩ። ንኹነታት ጽሬት ከተማ ኣቑርደት ብዝምልከት ወኪል ኤሪና ኣካል መብራህቱ ንዝምልከቶም ኣካላት ኣዘራሪቡ ንዘዳለዎ ጸብጻብ ዳናይት ገብረሂወት ከተንብቦ እያ። ኣብ ከተማ ኣቑርደት ደረቕን ፈሳስን ርስሓት ዝውገነሉ ፍሉጥ ቦታ ስለ ዘየለ፣ እዚ ድማ ነታ ከተማ ንርስሓት ኣቃሊዕዋ ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ ነበርቲ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሰኣን መእከቢ ምዝርጋሕ ጓሓፋት ኣብ ከባቢ ህዝቢ ዝነብረሉ፣ ምንጪ ዝስተ ማይን ኣብ ሕርሻዊ መዓላ ዝውዕልን ኣከባብን ይድርበ ስለ ዘሎ፣ ንጥዕና ነበርትን ጽባቐ እታ ከተማን ኣሰካፊ ኮይኑ ከም ዘሎ ሓቢሮም። ጽሬት ናይ ከባብን ናይ ትበልዖን ትሰትዮን እንተዘይሃልዩ ጥዕና የለን መሰረቱ ማለት እዩ። ጥዕና እንተዘየለ ከኣ ድሕሪኡ ዝስዕብ ሞት እዩ። ብዝተፈላለየ መንገዲ ጽሬት ከተማ ክጸሪ እዩ ዘለዎ። ምስኡ ከኣ ብሓፈሽኡ ኩሉ እቲ ከባቢ ክጸሪ እዩ ዘለዎ። ጽሬት ምስ ሃለኻ፣ ጽሬት ምስ ኣጽረኻ ከኣ ጥዕናኻ ውሑስ ይኸውን። ንሕና ንሕክምና እነዚኦም ልምዓት ከተማ ኣቑርደት ሓቢርናዮም ኢና። እዚ ጋሕፍ እዚ ዝጋሕፍ ዘሎ ኣርሕቆና ኢልናዮም ኢና። ኣብዮምና መግሓፍ ንዳረበሉ ኣብ ግብሪ ኣይውዕል። ኣብ ከባቢ ሩባ ባርካ ዝርከብ ዘሎ ጓሓፋት ኣዝዩ፣ ኣዝዩ ማለት ዳርጋ ናይ ሙሉእ ከተማ ኣቑርደት ናብኡ ገጹ ተጓሒፉ እንተበልካ ዝተጋነነ ኣይኮነን። ብፍላይ ኣብዚ ገምገም ሩባ ባርካ ዘሎ ጓሓፋት ሕጂ ምስዚ ናይ ኣፌምቦል ዘሎ ዲጋ ተሰሪሑ ዘሎ ተኣኪቡ ጽባሕ ንግሆ ናብኡ ገጹ ስለ ዝኾነ ምምሕዳር ብዓቢኡ ርእሱ እዩ። ምምሕዳር ከኣ ነዚ ሒዙ ክገብር ከም ዝኾነ ኣብ ትሕቲኡ ዘለዉ መሳርሕቲ ኣካላት ኣለዉ፣ ተወሃሂዶም ንመን እንታይ ግን እቲ ቀንዲ ሓላፍነት ነዚ ክስከም ዝኽእል ኣነ ብወገነይ ምምሕዳር ኮይኑ ይስምዓኒ። ህዝቢ ሰሙናዊ ወፈራታት ጽሬት የካይድ እኳ እንተኾነ፣ ጓሓፍ ዘመላልሳ ተሽከርከርቲ ዘይምህላወን፣ ህዝባዊ ዓይኒ ምድሪ እታ ከተማ ካብ ስራሕ ወጻኢ ኮይኑ ብምህላዉ፣ መሕረዲ ስጋ እውን ኣብ ውሽጢ ህዝቢ ዝነብረሉ ብምድኳኑ፣ ኩሉ ተደማሚሩ ነቲ ጸገማት ከም ዘብኣሶ ኣረዲኦም። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልዱ ዮውሃንስ ኣብ ዝሃቦ መብርሂ፣ እቲ ተርእዮ ነዊሕ ዝገበረ ምዃኑን ብወገኖም ዓቕሞም ዘፍቅዶ ጎስጓሳት ከም ዘካይዱን ጠቒሱ፣ ምምሕዳር እቲ ንኡስ ዞባ ንጸጋታት ህዝቢ ኣወሃሂዱ ነቲ ሽግር መሰረታዊ ፍታሕ ከናድየሉ ብተደጋጋሚ ዘቕረብዎ ሕቶ ግብራዊ ምላሽ ከም ዘይረኸበ ገሊጹ። ናይ ህዝቢ ንቕሓት ቀዳምነት ስለ ዝኾነ፣ ህዝቢ ነቒሑ ከመይ ኣገባብ እዩ ክሕዞ ዘለዎ ኣብ ዝብል ሕጂ ዝያዳ ክነትኩረሉ ደልየ ዘለኹ ኣብዚ ማለት እዩ። ምኽንያቱ ጓሓፍ ህዝቢ እንድሕሪ ዘየቢልካ፣ ጸሪግካዮ ጽባሕ ስለ ዝምለስ ህዝቢ ኣረኣእያ ምቕያር እቲ ዝዓበየ ስርሓ ማለት እዩ። ገለ ገለ ግን ኣብቲ ህዝቢ ሞቢላይዝ ጌርካ ወይ ድማ ህዝቢ ኣወሃሂድካ ብዙሕ ስራሓት ምዕያይ ከኣኒ ካብቲ ቀንዲ ስርሓይ ማለት እዩ። ዝበዝሐ ደረቕን ፈሳስን ጓሓፍ ከተማ ኣቑርደት ናብ ሩባ ባርካ ይጓሓፍ ከም ዘሎ ወኪል ኤሪና ኣረጋጊጹ። ኣካላውን ኣእምሮኣውን ህንጸትን ምዕባለን ዜጋታት ብሓፈሻ፣ መንእሰያትን ህጻናትን ተምሃሮ ድማ ብፍላይ ንኽረጋገጽ፣ ተምሃሮ ብፍልጠትን ክእለትን ተኾስኲሶም ክዓብዩ፣ ከምኡውን ዝንባሌኦም ዘለልዩሉ ዕድላት ክፍጠረሎም ናይ ኩሉ ኣካል ሕብረተሰብ ሓላፍነት ምዃኑ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ገሊጹ። ካብ 3 ክሳብ 5 ግንቦት ኣብ ከተማ መንደፈራ ኣብ ዝተኻየደ መዛዘሚ ባህላውን ስፖርታውን ቅነ ተምሃሮ ዞባ ደቡብ ኣብ ዘስምዖ ቃል፣ መምህር ህብተዝጊ ፍልጠትን ክእለትን ዝዓጠቐ ዜጋ ምፍራይ ሃገራዊ ዕማም ምዃኑ ብምሕባር፣ ኣብ ኣብያተ ትምህርቲ ዝቖማ ክለባት ኣብዚ መዳይ እዚ ዘተባብዕ ኣስተዋጽኦ ከም ዘለወን ሓቢሮም። ኣብቲ ኣብ 12 ንኡስ ዞባታት ደቡብ ካብ ኣብያተ ትምህርቲ ጀሚሩ በብደረጅኡ ክካየድ ዝጸንሐ ውድድራት ምህዞን ሰንዓን፣ ድራማን ትልሂትን፣ ሓፈሻዊ ፍልጠትን ክትዕን፣ ከምኡውን ኩዕሶ መርበብ፣ ኩዕሶ ሰኪዐትን ኩዕሶ እግርን ልዕሊ 900 ተማሃሮ ተሳቲፎም። እቲ ቅነ ንዕዉታት ተማሃሮን ኣብያተ ትምህርትን ሽልማት ብምዕዳል ተዛዚሙ። ኣብዚ ክካየድ ዝቐነየ ውድድራት ዝተዓወቱ ስፖርታውያን፣ ኣብቲ ድሕሪ ምዝዛም ዓመተ ትምህርቲ 2018 2019 ብደረጃ ሃገር ዝካየድ ስፖርታዊ ቅነ ተማሃሮ ኤርትራ ከም ዝሳተፉ ተፈሊጡ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ደቡብ ሱዳን ብዝተኸስተ ባርዕ ሞረር ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ዞባ ባሕር ኤል ቃዛል ዘጋጠመ ዛጊት ጠንቁ ዘይተነጸረ ሓደጋ ብውሑዱ 33 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ልዕሊ 60 ሰባት ብኸቢድ ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ባርዕ ኣርባዕተ ዓድታት ብኣሉታ ከም እተጸልዋን ብውሑዱ 140 ኣባይቲ ከም እተቓጸለን እቶም ሰበ ስልጣን ኣፍሊጦም። ልዕሊ 10,000 ጥሪት በቲ ባርዕ ከም ዝነደዳ ዝጠቅስ መንግስቲ ደቡብ ሱዳን፣ ኣብ ልዕሊ ኣከባቢ እውን ከቢድ ዕንወት ከም ዝወረደ ሓቢሩ። ጠንቂ እቲ ባርዕ ንምፍላጥ መርመራ ይካየድ ከም ዘሎ ሰብ መዚ እታ ሃገር ገሊጾም ኣለዉ። ኣብ ኒጀር ነዳዲ ኣብ ዝጸዓነት ቦጥ ብዝተኸስተ ነትጒ ብውሕዱ 58 ሰባት ሞይቶም። በቲ ብ5 ጉንበት ዘጋጠመ ሓደጋ ህሱያት ዝርከብዎም 37 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ኒጀር ኣሚቶም። ነቲ ነትጒ ህዝቢ ንዝለሓኾ ነዳዲ ንምቕዳሕ ኣብ ዝተኣኻኸበሉ እዋን እዩ ኣጋጢሙ። ገለ ወገናት እታ ሃገር እቲ ነትጒ ምስ ስርቂ ምትእስሳር ክህልዎ ከም ዝኽእል ክእምቱ እንከለዉ፣ ገለ ግና ካብ ዝነጠረ ቁልዒ ዝሰዓበ ክኸውን ከም ዝኽእል ግምታቶም ይህቡ ኣለዉ። መንግስቲ ኒጀር ነቲ ሓደጋ ብዝምልከት ጽዑቕ መርመራ ክካየድ ኣዚዙ ኣሎ። ህንድን ፈረንሳን ዓመታዊ ልምምድ ሓይሊ ባሕሪ ሎሚ 7 ጉንበት ጀሚረን። ኣብዚ ኣብ ምዕራባዊ ማያት ህንዲ ዝካየድ ዘሎን ክሳብ 10 ጉንበት ዝቕጽልን ልምምድ ጸረ ሳብማሪናት ዘጠቓለለ ሓያሎ ወተሃደራዊ ንጥፈታት ይካየድ ከም ዘሎ ኣዘዝቲ ሰራዊት ክልቲኤን ሃገራት ኣፍሊጦም። እተን ሃገራት እዚ ናይ ሎሚ ዓመት ልምምድ ካብ ናይ ዝሓለፉ ዓመታት ብዓይነትን ብዝሕን ዝዓበየ ምዃኑ ገሊጸን። ዕላማ እዚ ልምምድ ኣካል ናይቲ ወተሃደራዊ ዝምድነአን ንምድንፋዕ ዘካይድኦ ጻዕሪ ምዃኑ ተሓቢሩ። ህንድን ፈረንሳን ዓመታዊ ሓባራዊ ልምምድ ሓይሊ ባሕሪ ኣብ 1993 ከም ዝወደባ ጸብጻባት ይጠቕሱ። ሎሚ 7 ጉንበት ኣብ ደሴታዊት ሃገር ፓፑዋ ኒው ጊኒ 7.2 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ኣብ 130 ኪሎ ሜተር መዓሙቕ ምድሪ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ሰፊሕ ክፋል እታ ሃገር ራዕዲ ከም ዝፈጠረ ተገሊጹ። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተፈሊጡ። ብስነ ህይወታዊ ብዙሕነት ሃብታም ምዃና ኣብ እትግለጽ ፓፑዋ ኒው ጊኒ ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድርን ህቡላዊ ማዕበላትን ሰብኣውን ንዋታውን ክሳራታት ከም ዝስዕብ ጸብጻባት የረድኡ። ፓፑዋ ኒው ጊኒ ኣብቲ ብብዝሒ ምንቅጥቃጥ ምድሪ ዘጋጥመሉ ከባቢ ከም እትርከብ ዝሕብሩ ጸብጻባት፣ ኣብ ወርሒ ለካቲት 2018 ናብታ ሃገር ብዘጋጠመ 7.5 ሬክተር ብምንቅጥቃጥ 125 ሰባት ከም ዝሞቱ ይገልጹ። በቲ ምህማም መሬት ዘኸተለ ሓደጋ ናይ ሚልዮናት ዶላር ቁጠባዊ ክሳራ ከም ዝሰዓበ እውን እቶም ጸብጻባት ብተወሳኺ ይሕብሩ። መንግስቲ ናሚብያ ኣብ ሃገሩ ተኸሲቱ ብዘሎ ብርቱዕ ደርቂ ኣብ ሳልስቲ እዚ ህጹጽ ናይ እዋን ሓደጋ ድንጋገ ኣዊጁ። በቲ ኣብ ዝሰፍሐ ከባቢታት እታ ሃገር ኣጋጢሙ ዘሎ ደርቂ ኣብ ጥሪት ከቢድ ክሳራ ከም ዝወረደ ዝሓበረት መንግስቲ፣ ተወሳኺ ክሳራታት ንምግታእ ጻዕርታት ክካየድ ምዃኑ ኣፍሊጡ ኣሎ። እዚ ዛጊት ንኽንደይ ከም ዝጸንሕ ዘይተነጸረ ድንጋገ ኣብ ብምሉአን ዞባታት ናሚብያ እዩ ተኣዊጁ ዘሎ። ኣብ ዞባ ደቡባዊ ኣፍሪቃ ኣብ ዝሓለፈ ቀረባ ዓመታት ብዝነበረ ዋሕዲ ዝናብ ሓያሎ ሃገራት ናይቲ ዞባ ብሓደጋ ደርቂ ተጠቒዐን ምህላወን ጸብጻባት የረድኡ። ኣብ ዚምባብዌ ብዝተኸስተ ተመሳሳሊ ሓደጋ ኣብ ጥሪትን ኣከባብን ሃስያ ከም ዝወረደ ዝፍለጥ እዩ። ናይ መወዳእታ ዜና። ኪዳን ሰሜን ኣትላንቲክ ኔቶ ኣብ መንጎ ሩስያን ቱርክን ዝተበጽሐ ስምምዕ ሸመተ ጸረ ሚሳይል S-400 ከም ዘሻቐሎ ኣፍሊጡ። ጸሓፊ እቲ ኪዳን ብ6 ጉንበት ምስ ሰብ መዚ ቱርኪ ድሕሪ ዘካየዶ ርክብ ኣብ ዝሃቦ መግለጺ፣ እቲ ኣጽዋር ንኔቶ ዓቢ ስግኣት ምዃኑ ብምጥቃስ ኣብ ተግባር ከይውዕል ጸዊዑ ኣሎ። እቲ ስምምዕ ኣብ መንጎ ቱርክን ኔቶን ተፈጢሩ ንዘሎ ዘይምቅዳው መሊሱ ዘጋድድ ምዃኑ ድማ ኣሚቱ። ይኹን እምበር፣ እቲ ናይ ኣስታት 6 ቢልዮን ዶላር ውዕል ከም እተወደአ እትገልጽ ቱርኪ፣ ካብ መወዳእታ ናይዚ ዓመት እዚ ክትርከቦ ከም እትጅምር እያ ትሕብር። እቲ ጸረ ሚሳይል ወተሃደራዊ ዓቕማ ካብ ምጉልባት ሓሊፉ ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ድማ ትገልጽ። ኣሜሪካ እቲ ስምምዕ እንተተተግቢሩ፣ ምስ ቱርኪ ንዝኣተወቶ ውዕል መሸጣ F-35 ዝዓይነተን ነፈርቲ ውግእ ከም እተቋርጾ፣ ኣብ ልዕሊኣ ኸኣ እገዳ ከም እተጽንዕ ክተጠንቅቕ ጸኒሓ። ኣቐዲሙ ብቻይናን ህንድን ዝተዓደገ ጸረ ሚሳይል S-400 ልዕሊ 400 ኪሎ ሜተር ርሒቑ ንዘሎ ዕላማ ናይ ምህራም ዓቕምን ብቕዓትን ከም ዘለዎ እዩ ዝግለጽ። ንሎም ምሸት ዝተዳለወ ሓፈሻዊ ዜና ተዛዚሙ ኣሎ። ዝኸበርኩም ተዓዘብትና፣ ዝተረፈ መደባትና ክትከታተሉ ደጊምና ብኽብሪ ንዕድም። ብሩኽ ለይቲ።